ካብ ናይ ዳዊት ደርፊ ካብተን ዝፈትወን ደርፊ ወዘመይ ክደርፍ ሞ ካብኡ ቀፃል እንዳር ክወስኸሉ ንወስኸ ሽግር የለን ማለት እዩ። ወዛመይ ወዛመይ ቁናና ድርማመ ቁም ነገርኪ ገርመናሉ ለ ወዛመ ወዛመ ቁናና ድርማመ ቁም ነገርኪ ገርመናሉ ወይ ወይ ንዕነ ድዋልዱ ዝልላየ ኣብቲ ክንደሚኻ ኣንቢባየ የደዋልድ ዝልላ ከም ድላያ ትኹ ድላያየ ትክለሉ ኩሉ ፈጥዕመላየ እቲ መዓርግ ወይ ወ የለን የለን ከማኽስ የለን የለን ወለላይ ከማኽስ የለን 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 ከማኽስ የለን የለን ወለላይ ከማኽስ የለን የለን ወርቂ ሕዛባ ዝወሰደ ክእስተ ዓደለባ ወርቂ ሕዛባየ ዝወሰደ ክእስተ ዓደለባ ያኒለይ ቴንክዩ ነመስግን ኤፊ